ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 31 ግንቦት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። መራሕቲ ሕብረት ኣፍሪቃን ፖላንድን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ንኡስ ዞባ ሰንዓፈ ቀዳማይ ገጽ ምጽራግ ናይ ሓመድ ጽርግያ ጎሎ ታልሃ ናርዐ ተዛዚሙ። ሚኒስትሪ ሕርሻ ኣብ ምሕያል ሃገራዊ ላቦራቶሪ ጥዕና እንስሳን ቡቕልን ርኡይ ገስጋስ ከም ዝተመዝገበ ሓቢሩ። ኣሜሪካ ኣብ እታው ፍርያት ኣሉሚንዩምን ሓጺንን ወሲናቶ ንዝጸንሐት ቀረጽ ብዕጽፊ ክብ ከም እተብሎ ሓቢራ። ኦስትርያ ኣብ ውሽጣዊ ጉዳያት ሃገሩ ኢዳ ካብ ምእታው ክትሕየብ መንግስቲ ኢራን ጸዊዑ። ቁጠባ ህንዲ ኣብ ቀዳማይ ርብዒ ናይ 2025 ብ7.4 ሚእታዊት ከም ዝዓበየ ተገሊጹ። ዝርዝር ዜና። መራሕቲ ሕብረት ኣፍሪቃን ሪፓብሊክ ፖላንድን ብምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ከምኡውን ፕሬዚደንት ሪፓብሊክ ፖላንድ ኣንድሬ ዱዳ ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ኣብ ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ብተወሳኺ ታሪኻዊት ዕለት 24 ግንቦት ምልክት ዓወት ሓርነታዊ ቃልሲ ኤርትራ ጥራይ ዘይኮነት፣ ትእምርቲ ጽንዓት፣ ጅግንነትን ዘይጸዓድ መንፈስ ህዝባን እውን ከም ዝኾነት ብምጥቃስ፣ እዚ ንኣፍሪቃን ዓለምን ኣነቓቓሒ ሓይሊ ከም ዘለዎ ገሊጹ። ብምትሕብባር ህዝብን ኣባላት ሓይልታት ምክልኻልን ዝተሰላሰለ ቀዳማይ ገጽ ምጽራግ ናይ ሓመድ ጽርግያ ጎሎ ታልሃ ናርዐ ላዕለዎት ሰበ ስልጣን መንግስትን ግንባርን ኣብ ዝተረኽብሉ ተዛዚሙ። ወኪል ኤሪና መሓመድ ኣየ ፈራሕ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ሰንዓፈ ካብ ምምሕዳር ከባቢ ጎሎ ተበጊሱ ናብ ምምሕዳር ከባቢ ታልሃ ናርዐ ዝኣቱ ናይ ሓመድ ጽርግያ ቀዳማይ ገጹ ብ29 ግንቦት ብሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ተመሪቑ። ኣብቲ ስነ ስርዓት ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን፣ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ፣ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ፣ ከምኡ እውን ኣደ መንበር ሃማደ ወይዘሮ ተኻ ተስፋ ሚካኤል ተረኺቦም ነይሮም። ኣመሓደርቲ ከባቢታት ጎሎን ታልሃ ናርዐን ኣብ ዘስምዕዎ ቃል፣ ህዝቢ ብዘይውሑስ መገዲ ኣጻድፍን ስንጭሮታትን ቆሪጹ ክጓዓዝ ምጽንሑ ብምሕባር፣ እቲ ስራሕ ኣብዚ ደረጃ እዚ ንኽበጽሕ ኣበርክቶ ንዝገበሩ ኣባላት ሓይልታት ምክልኻል እዚ ማእከልን ህዝብን ምስጋና ኣቕሪቦም። ሓላፊ ህዝባዊ ኣገልግሎት ቴክኒክ ዞባ ደቡብ ሌተናል ኮሎኔል ንጉሰ ተስፋይ ብወገኑ፣ እዚ ብተበግሶ ህዝቢ ዝተጀመረ ምጽራግ ናይ ሓመድ ጽርግያ ናብዚ ሕጂ ዘለዎ ደረጃ ንኽበጽሕ ተራ ኣሃዱታት እዚ ማእከል ልዑል ከም ዝነበረ ብምሕባር፣ ነቲ ዕማም ንዝመርሑ ሞያውያንን መራሕቲ ማሽነሪታትን ስለቲ ዝገበሩ ኣበርክቶን ተወፋይነትን ኣመስጊኑ። ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሽከር ከኣ፣ እዚ ቀዳማይ ገጹ ዝተዛዘመ ጽርግያ ግብራዊ መርኣያ ናይቲ ማሕበራዊ ፍትሒ ንምንጋስ ዝካየድ ጻዕሪ ከም ዝኾነ ኣብሪሁ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ድማ፣ ነቲ ስራሕ ናብ መፈጸምቱ ንምብጻሕን ቀጻልነቱ ንምርግጋጽን ምምሕዳር ዞባ ደቡብ ብዕቱብ ከም ዝሰርሕ ኣረጋጊጹ። ነበርቲ ናይተን ክልተ ምምሕዳራት ከባቢ ኣቐዲሞም ነፍሰ ጾራትን ሕሙማትን ናብ ዝለዓለ ትካል ሕክምና ንምብጻሕ ኣብ ዝባኖም ጼሮም ልዕሊ 4 ሰዓት በጻድፍ ክጓዓዙ ይግደዱ ምንባሮም ብምሕባር፣ መንግስቲ ነዚ ተገንዚቡ ብዝወሰዶ ተበግሶ እፎይታ ከም ዝረኸቡ፣ ረሃዎኦም ምሉእ ንክኸውን ጉዳይ መጓዓዝያ ክፍትሓሎም ተላብዮም። ኣብ መወዳእታ፣ ኣብ መስርሕ ህንጸት እቲ ጽርግያ ልዑል ኣበርክቶ ንዝገበሩ ኣካላት ህያባትን ናይ ምስጋና ወረቐትን ተዓዲሉ። ሚኒስትሪ ሕርሻ ኣብ ምሕያል ሃገራዊ ላቦራቶሪ ጥዕና እንስሳን ቡቕልን ርኡይ ገስጋስ ከም ዝተመዝገበ ሓቢሩ። ካብ ህዝባዊ ርክባት ናይቲ ሚኒስትሪ ዝተላእከ ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረሂወት ከተቕርቦ እያ። ሃገራዊ ላቦራቶሪ ጥዕና እንስሳን ብቑልን ሚኒስትሪ ሕርሻ ኣብ ውሽጢ እዘን ዝሓለፋ 34 ናይ ናጽነት ዓመታት ኣብ ምህናጽ ትካላውን ሰብኣውን ዓቕሚ ኣተባባዒ ገስጋስ ከም ዘመዝገበ ጨንፈር ህዝባዊ ርክባት ሓቢሩ። ኣብ 1903 ከም እተመስረተን ሓደ ካብ ፈለምቲ ላቦራቶሪታት ኣብ ኣፍሪቃን ዝኾነ ሃገራዊ ላቦራቶሪ ጥዕና እንስሳን ብቑልን ምስ ግዜ እናተዳኸመ ብምምጽኡ ኣብ እዋን ናጽነት ዓቕሚ ሰቡ ናብ 18 ወሪዱ ምንባሩ፣ ኣብዚ እዋን እዚ ግና 62 ሚእታዊት ደቂ ኣንስትዮ ዝርከብኦም 181 ኣባላት ሓቒፉ ከም ዝርከብ እቲ ጸብጻብ የነጽር። እቲ ላቦራቶሪ ኣብ ምንጻር ሕማማት እንስሳ፣ ሕማማትን ባልዓትን ብቑሊ፣ መርመራ ብቕዓትን ድሕነትን መግቢ እንስሳን ሰብን፣ ምፍራይ ክታበት እንስሳ፣ ምምስራትን ምሕያልን ዞባዊ ላቦራቶሪ ጥዕና እንስሳን ብቑልን ብንጥፈት ይዋሳእ ከም ዘሎ ሓቢሩ። ድሕሪ ናጽነት እቲ ትካል ሕማማትን ባልዓትን እንስሳን ብቑልን ናይ ምንጻር ዓቕሙ ኣዝዩ ወሲኹ ምህላው ዝጠቐሰ እቲ ጸብጻብ፣ መጠን ዓመታዊ ዝምርምሮ መርኣያታት ካብ ኣስታት 600 ናብ 14,000 ክብ ከም ዝበለ ገሊጹ። ኣብ ዝሓለፈ ቀረባ ዓመታት ብሚኒስትሪ ሕርሻ ብዝቐረበ ጠለብ መሰረት 300,000 ክታበታት ንምክልኻል ሕማም ደርሁ ኒውካስል፣ 70,000 ድማ ንምክልኻል ሕማም ጉልሓይ መሰል ጠለ በጊዕ ዘገልግል ብድምር 370,000 ክታበታት ከም ዘፍረየ ሰነዳቱ የነጽር። ከም መቐጸልታ ናይዚ ኣብዚ እዋን ኣብ መስርሕ ምፍራይ 1 ሚልዮን ክታበት ሕማም ደርሁ ኒውካስልን ፈተነ ምፍራይ ክታበት ጎምበሮን ከም ዝርከብ እቲ ጸብጻብ ይሕብር። ሃገራዊ ላቦራቶሪ ጥዕና እንስሳን ብቑልን ኣብ ኩለን ዞባታት ዝርከቡ ሓረስቶት ኣብ ቀረብኦም ኣገልግሎት ንኽረኽቡ ዛጊት ኣብ ሓሙሽተ ዞባታት ንኡስ ላቦራቶሪታት መስሪቱ ዘድሊ ዓቕሚ ሰብን መሳርሒታትን እናዕጠቐ ንምምዕባሉ ይሰርሕ ምህላዉ ይፍለጥ። ኣብ ንኡስ ዞባ መንደፈራ ማሕበር ኣርባሕቲ ናይ ጸባ ከብቲ ኣብ ዘቃንዖ ሻውዓይ ጉባኤ ንጥፈታቱ ብምብርባር ምህርቱ ክብ ንምባል ወሲኑ። ወኪል ኤሪና መሪሕ ተስፋይ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ መንደፈራ ብ23 ግንቦት ኣብ ዘካየዶ ሻውዓይ ጉባኤ ፍርያት ጸባ ንምዕባይ ክትግበሩ ኣብ ዘለዎም መደባት ዘትዩ። ኣቦ ወንበር ማሕበር ኣቶ ግርማይ ሓድጉ ኣብ ዝሓለፈ 8 ዓመታት ብሰንኪ ሕጽረት መግቢ እንስሳን ካልኦት ምኽንያታትን ፍርያት ማሕበሮም ከንቀልቁል ምጽንሑ ብምሕባር፣ እቲ ሕጽረት ፍታሕ ንኽረክብ ነፍሲ ወከፍ ኣባል ማሕበር ብውህደት ክሰርሕ ጸዊዑ። ሓደ ካብ ጠንቅታት ምድኻም ንጥፈታት ማሕበር ኮይኑ ዝጸንሐ ጉዳይ ክፍሊት መሸጣ ጸባ መፍትሒ ስለ ዝተገብረሉ፣ ሓረስቶት በዚ ተተባቢዖም ንጥፈታቶም የበራብሩ ምህላዎም ዝጠቐሰ ኣቶ ግርማይ፣ ልምዓት ሓምላይ መግቢ እንስሳ ንዝጸንሐ ሕጽረት ቀለብ ዘቃልል ስለ ዝኾነ፣ ዝምልከቶ ኣካል ንልምዓት ዝውዕል ቦታ ክምደበሎም ኣዘኻኺሩ። ሓላፊ ጨንፈር ሕርሻ ንኡስ ዞባ መንደፈራ ኣቶ በረኸት ተኽለስላሰ ብወገኑ፣ ኣርባሕቲ ናይ ጸባ ከብቲ ንኹሉ ሕጽረታት ተጻዊሮም ንዕቤት ማሕበር ንዘካይድዎ ዘሎ ንጥፈታት ብምምጓስ፣ ጨንፈር ሚኒስትሪ ሕርሻ ኣድላይ ደገፍ ንምግባር ኣበርቲዑ ከም ዝሰርሕ ገሊጾም። ሓላፊ ሃብቲ እንስሳ ዞባ ደቡብ ዶክተር ዑቕባዝጊ ክፍለ ብጊድኡ፣ ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ መንደፈራ ምህርቱ ካብቲ ንኡስ ዞባ ሓሊፉ ክሳብ ኣስመራ ይበጽሕ ምንባሩ ብምዝካር፣ ተበጋጊሱ ዘሎ ናይ ምብርባሩ ዕማማት ዝያዳ ውጽኢታዊ ንክኸውን ሓደስቲ ኣባላት ክጥርነፉ ተላብዮም። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ሂዝቅያስ ውህበት፣ ማሕበር ኣርባሕቲ ናይ ጸባ ከብቲ ኣብ ምምላእ ጠለባት ዕዳጋታት ንዝጸንሖ ተራ ብምጥቃስ፣ ሕጽረታቱ ንምፍታሕ ኣብ ዘካይዶ ንጥፈታት ኣድላይ ምድግጋፍ ከም ዝግበረሉ ኣረጋጊጹ። ኣብ ንኡስ ዞባ ዓዲ ዃላ ብተሳትፎ ህዝብን ኣባላት ሓይልታት ምክልኻልን ኣድማዒ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። በዚ መሰረት ነበርቲ 22 ምምሕዳራት ከባብን ኣባላት ሓይልታት ምክልኻልን ኣብ ምስራሕ ቅናታዊ ዛላን ከትርን ኣብ ግርሁን ማይ ኩዕታትን ዘተኮረ መደባት ይዓሙ ከም ዘለዉ ወኪል ኤሪና ሓቢሩ። ኣመሓደርቲ ከባቢ ብወገኖም እቲ ንጥፈታት ኣብ ምርጋእ መሬትን ምህብታም ትሕተ ባይታዊ ማይን በቲ ሓደ፣ ዲጋታትን ራህያታትን ካብ ድበት ንምክልኻል ድማ በቲ ካልእ ዕዙዝ ኣበርክቶ ከም ዘለዎ ገሊጾም። ወኪል ሕርሻ ኣቶ ምሕረተኣብ ሃብሉ ብወገኑ፣ ዛጊት ኣስታት 105 ሄክታር ሕርሻዊ ዛላ ብሓመድ፣ ልዕሊ 300 ሄክታር ሕርሻዊ ዛላ ብእምኒ፣ 435 ሄክታር ከትሪ፣ ከምኡውን 456 ሄክታር ሕርሻዊ ዛላ ኣብ መጋሃጫ ከም ዝተሰርሐን ከም ዝተጸገነን ኣብሪሁ። ተሳተፍቲ ብግዲኦም፣ ውጽኢት ንጥፈታት ምዕቃብ ማይን ሓመድን ኣብ ምክልኻል ፍግረ መሬት ብግብሪ ስለ ዝተራእየ፣ ብዓቢ ተገዳስነት ይድፈኣሉ ከም ዘሎ ሓቢሮም። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ኢና ክንምለስ። ምሳና ጽንሑ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ እታዊ ፍርያት ኣሉሚንየምን ሓፂንን ወሲናቶ ንዝጸንሐት ቀረጽ ብዕጽፊ ክብ ከም እተብሎ ኣፍሊጡ። በዚ መሰረት ኣብቲ ፍርያት ዝጸንሐ 25 ሚእታዊት ቀረጽ ካብ ዝመጽእ ሰሙን 50 ሚእታዊት ክውስኽ እዩ። ዕላማ እቲ ስጉምቲ ንግዳዊ ምዕሩይነት ንምውሓስን ዘቤታዊ ፍርያት ንምምዕባልን ምዃኑ ፕሬዚደንት ትራምፕ ኣፍሊጡ። ኣብ ልዕሊ እታዊ ፍርያት ሓፂንን ኣሉሚንየምን ዝግበር ተወሳኺ ቀረጽ ናብ ኣሜሪካ ብብዝሒ ክልእካ ንዝጸንሓ ካናዳን ሜክሲኮን ዝሃሲ ምዃኑ ናይ ቀረባ ተዓዘብቲ ይእምቱ። ክልቲአን ሃገራት ድሮ ነዚ ሓድሽ ስጉምቲ ተመጣጣኒ ምላሽ ክህባሉ ምዃነን ኣጠንቂቐን ኣለዋ። እዚ ከምዚ ኢሉ እንከሎ ፕሬዚደንት ትራምፕ ፍርያት ሓፂንን ኣሉሚንየምን ሃገሩ ንምድንፋዕ 14 ቢልዮን ዶላር ዝግመት ወፍሪ ክግበር ምዃኑ ገሊጹ። ኦስትርያ ኣብ ውሽጣዊ ጉዳያት ሃገሩ ኢዳ ካብ ምእታው ክትሕየብ መንግስቲ ኢራን ጸዊዑ። እቲ መንግስቲ ነዚ ጻውዒት እዚ ዘቕረበ ኦስትርያ ንኒውክሌሳዊ መደባት ሃገሩ ኣመልኪታ ድሕሪ ዝሃበቶ ቅሳነት ሓቅነት ከም ዘይብሉ ዝጠቐሶ መግለጺ እዩ። ኦስትርያ ኒውክሌሳዊ መደባት ኢራን ኣጽዋር ንምምዕባል ዝዓለመ ምዃኑ ብመገዲ ስለያዊ ትካላታ ከም ዘረጋገጸት እያ ሓቢራ። ይኹን እምበር መንግስቲ ኢራን እቲ መሰረት ከም ዘይብሉ ዝገለጾ ሓበሬታ ተጀሚሩ ንዘሎ ዘይቀጥታዊ ዝርርብ ንምኹላፍ ምዃኑ ወቒሱ። ኣሜሪካን ኢራንን ብጉዳይ ኒውክሌሳዊ መደባት ኢራን ንሓሙሽተ ዙርያታት ዝቐጸለ ዘይቀጥታዊ ዝርርብ ከም ዘካየዳን እቲ ዝርርብ ክቕጽል ምዃኑን እዩ ዝግለጽ። ኦስትርያ ንኒውክሌሳዊ መደባት ኢራን ኣመልኪታ ዝሃበቶ ሓበሬታ ንዲፕሎማስያዊ ዝምድና ክልቲአን ሃገራት ብኣሉታ ክጸልዎ ከም ዝኽእል ይእመት። ቁጠባ ህንዲ ኣብ ቀዳማይ ርብዒ ናይ 2025 ብ7.4 ሚእታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም። እቲ መጠን ዕብየት ኣብ ራብዓይ ርብዒ ናይ ዝሓለፈ ዓመት ካብ ዝተመዝገበ ብልዕሊ 1 ሚእታዊት ክብ ከም ዝበለ እቶም ጸብጻባት ሓቢሮም። እቲ ገስጋስ ቁጠባ ህንዲ ኣብ 2025 ብ6.5 ሚእታዊት ክዓቢ ንዘሎ ግምታት ትስፉው ምልክት ምዃኑ እዮም ክኢላታት ናይቲ ዓውዲ ዝጠቕሱ። ህንዲ ብቁጠባ ንጃፓን በሊጻ ኣብ ራብዓይ ተርታ ከም ዝተሰርዐት ኣህጉራዊ ማዕከን ገንዘብ ኣብ ዝሓለፈ ሰሙን ምሕባሩ ዝዝከር እዩ። ቀዳማይ ሚኒስተር ህንዲ ናሬንድራ ሞዲ ሃገሩ ክሳብ 2047 ብቁጠባ ምስ ምዕቡላት ሃገራት ክትስራዕ ዘኽእላ ንጥፈታት ይካየድ ከም ዘሎ ይግለጽ። ንግዳዊ ፍልልያት ንምጽባብ ኣብ መንጎ ሃገሩን ቻይናን ዝካየድ ዘሎ ዝርርብ ከምቲ ዝድለ ይስጉም ከም ዘየለ ጸሓፊ ግምጃ ኣሜሪካ ስኮት ቤሰንት ሓቢሩ። ብዛዕባ እቲ ጉዳይ ክልተኣዊ ዝርርብ ይካየድ እኳ እንተሎ ዛጊት ኣብ ባይታ ዘምጽኦ ለውጢ ግና ንኡስ ምዃኑ እዩ ስኮት ቤሰንት ገሊጹ። በዚ ድማ እቲ ጉዳይ እወታዊ ገስጋስ ከመዝግብ ምእንቲ ናይ መራሕቲ ድፍኢት ከም ዘድልዮ ኣረዲኡ። ቻይናን ኣሜሪካን ኣብ መንጎአን ዝተፈጥረ ንግዳዊ ዘይምቅዳው ብዘተ ንምዕራፍ ዝርርብ ሰብ መዚ ከካይዳ ከም ዝጸንሓ፣ ከም ውጽኢቱ ድማ ኣብ ሓድሕደን ዝወሰንኦ ወሰኽ ቀረጽ ከጉድላ ከም ዝተረዳድኣ ጸብጻባት ይሕብሩ። ይኹን እምበር እቲ ስምምዕ ነቲ ዘይምቅዳው ንምዕራፍ ኣኻሊ ከም ዘይኮነ ክኢላታት ይእምቱ። ኣሜሪካ ኣብ ልዕሊ እታው ፍርያት ቻይና ናይ 145 ሚእታዊት፣ ቻይና ድማ ኣብ ልዕሊ እታው ፍርያት ኣሜሪካ ናይ 125 ሚእታዊት ወሰኽ ቀረጽ ወሲነን እኳ እንተነበራ፣ ብ115 ሚእታዊት ከጉድልኦ ከም ዝተሰማምዓ ዝፍለጥ እዩ። ኣብ መንጎ ክልቲአን ሃገራት ብቁጠባ ኣብ መንጎ እተን ክልቲአን ብቁጠባ ዝበልጸጋ ሃገራት ተኸሲቱ ዘሎ ንግዳዊ ዘይምቅዳው ንኻልኦት ሃገራት ብኣሉታ ይጸሉ ከም ዘሎ ጸብጻባት የረድኡ። ቱርኪ ካልኣይ ዙርያ ዝርርብ ሩስያን ዩክሬንን ከተአንግድ ድልውቲ ከም ዘላ ኣፍሊጣ። ሚኒስተር ጉዳያት ወጻኢ ቱርኪ ሓካን ፊዳን ሃገሩ ኲናት ዩክሬን ብዘተ ጥራይ ክዓርፍ ከም ዝኽእል ከም እትኣምን ብምጥቃስ ንሩስያን ዩክሬንን ንምቅርራብ እትገብሮ ጻዕሪ ከም እተሐይሎ ኣረዲኡ። ፕሬዚደንት ቱርኪ ጣይብ ኤርዶጋንን ፕሬዚደንት ዩክሬን ቮሎዲሚር ዜሌንስኪን ብ30 ግንቦት ኣብ ዘካየድዎ ናይ ቴሌፎን ዝርርብ ኣካል ናይቲ ንክልቲአን ሃገራት ንምቅርራብ ዝካየድ ዘሎ ጻዕሪ ምዃኑ እዩ ዝግለጽ። ብ16 ግንቦት ኣብ መንጎ ሰብ መዚ ክልቲአን ሃገራት ኣብ ከተማ ኢስታንቡል ዝተኻየደ ፈላሚ ዝርርብ ንተወሳኺ ርክብ ባይታ ከጣጥሕ ከም ዝኽእል እዩ ሚኒስተር ፊዳን ኣሚቱ። እቲ ርክብ ኣብ ውሽጢ ዝሓለፈ 3 ዓመታት ኣብ መንጎ ሩስያን ዩክሬንን ዝተኻየደ ናይ መጀመርያ ምዃኑ ጸብጻባት የረድኡ። ኣብ ወርሒ ለካቲት 2022 ዝተወልዐ ኲናት ዩክሬን ንምዕራፍ ዲፕሎማስያዊ ንጥፈታት ይካየድ እኳ እንተሎ፣ ውጽኢቱ ኣብ ሓጺር እዋን ዝሰምር ከም ዘይመስል ወተሃደራውያን ክኢላታት ይእምቱ። ህንድን ፓኪስታንን ኣብ ዶባተን ዘዋፈርኦ ወተሃደራዊ ኣሃዱ ከጉድላ ምዃነን ሓቢረን። እቲ ውጥን ኣካል ናይቲ ካብ ዝሓለፈ ወርሒ ሚያዝያ ኣብ መንጎአን ዝተፈጥረ ወተሃደራዊ ምትፍናን ንምዕራፍ ዝካየድ ዘሎ ጻዕሪ ምዃኑ ኣዘዝቲ ሰራዊት ፓኪስታን ገሊጾም። ብመሰረት እቲ ሓበሬታ፣ ቁጽሪ ናይቲ ኣብ ዶባተን ኣዋፊረንኦ ዘለዋ ሰራዊት ናብቲ ቅድሚ እቲ ሓድሽ ምትፍናን ዝነበሮ ክምለስ ምዃኑ ተፈሊጡ ኣሎ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ነቲ ወጥሪ ንምህዳእ ይሰርሓ ምህላወን ክገልጻ ጸኒሐን እየን። እቲ ወተሃደራዊ ምትፍናን መንነቶም ዘይተፈልጠ ዕጡቓት ብ22 ሚያዝያ ህንዲ ኣብ እተመሓድሮ ክፋል ዞባ ካሽሚር ብዘካየድዎ መጥቃዕቲ 26 ሰባት ድሕሪ ምቕታሎም እዩ ተኸሲቱ። ህንዲ በቲ ኣብ ዞባ ካሽሚር ዝተፈጸመ መጥቃዕቲ ንፓኪስታን ክትከሳ እንከላ፣ ፓኪስታን ግና ኣሉታዊ ምላሽ ክትህበሉ ጸኒሓ። ድሕሪ እቲ ፍጻሜ ክልቲኤን ሃገራት ኣብ ዝሓለፈ 10 ዓመታት ካብ ዘካየድኦ ዝሓየለ ምዃኑ ዝተጠቕሰ ምልውዋጥ ተኹሲ ከም ዘካየዳ ጸብጻባት የረድኡ። ህንድን ፓኪስታንን ድሕሪ 1947 ብጉዳይ ኣከራኻሪ ዞባ ካሽሚር ሰለስተ ግዜ ኣብ ወተሃደራዊ ረጽሚ ከም ዝኣተዋ ይፍለጥ። መንግስቲ ስጳኛ ብሰንኪ ክቱር ዋዒ ኣብ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ስጉምቲ ኣብቲ ከባቢ መጠን ዋዒ ካብቲ ንቡር ብ10 ዲግሪ ሴንቲግሬድ ድሕሪ ምውሳኹ እዩ ተወሲዱ። ኣብ ገለ ከባቢታት ስጳኛ መጠን ዋዒ ልዕሊ 43 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ድማ ኣብታ ሃገር ድሕሪ 2021 እቲ ዝለዓለ ምዃኑ ጸብጻባት የረድኡ። በቲ ክስተት ዝተሻቐለ መንግስቲ ስጳኛ፣ ህዝቢ ኣብ ዕለታዊ ምንቅስቓሳቱ ጥንቃቐ ክገብር ኣተሓሳሲቡ። ኣብ 2021 ኣብ ስጳኛ 47.5 ዲግሪ ሴንቲግሬድ ዋዒ ከም ዝተመዝገበ ዝሕብሩ ጸብጻባት፣ እቲ መጠን ኣቐዲሙ ኣብታ ሃገር ተኸሲቱ ከም ዘይፈልጥ ይገልጹ። ስጳኛ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቃዓ ሃገራት ኤውሮጳ ምዃና ይፍለጥ። ንሕጂ ዝተዳለወ ዜና ንምዝዛም ኣርእስታቱ ክንደግመልኩም። መራሕቲ ሕብረት ኣፍሪቃን ፖላንድን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ንኡስ ዞባ ሰንዓፈ ቀዳማይ ገጽ ምጽራግ ናይ ሓመድ ጽርግያ ጎሎ ታልሃ ናርዐ ተዛዚሙ። ሚኒስትሪ ሕርሻ ኣብ ምሕያል ሃገራዊ ላቦራቶሪ ጥዕና እንስሳን ቡቕልን ርኡይ ገስጋስ ከም ዝተመዝገበ ሓቢሩ። ኣሜሪካ ኣብ እታው ፍርያት ኣሉሚንዩምን ሓጺንን ወሲናቶ ንዝጸንሐት ቀረጽ ብዕጽፊ ክብ ከም እተብሎ ኣፍሊጣ። ኦስትርያ ኣብ ውሽጣዊ ጉዳያት ሃገሩ ኢዳ ካብ ምእታው ክትሕየብ መንግስቲ ኢራን ጸዊዑ። ቁጠባ ህንዲ ኣብ ቀዳማይ ርብዒ ናይ 2025 ብ7.4 ሚእታዊት ከም ዝዓበየ ተገሊጹ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።